ጥምቀት ከም ሃይማኖታዊ በዓል ጥራሕ ዘይኮነስ ከም ናይ ለውጥ ምልክት ጌርካ ምውሳድ ይከኣል እዩ። መንፈሳውን ስነ ልበናውን ሓይሊ ዝህብ ናይ ጥምቀት ታሪኽ ከም ዝስዕብ ዳልየልኩም ኣለኹ። ሰላም ከመይ ትኾኑ ዝኸበርኩም ተኸታተልተይ ዘነበለ ገሰ እየ። ሎሚ ብዛዕባ በዓል ጥምቀት ክንዛረብ ከለና ካብቲ ታሪኽ ብተወሳኺ ኣብ ህይወትና ክንጥቀመሉ ብዛዕባ እንኽእል ናይ ለውጢ ምስጢር ክነግረኩም እየ። ጎይታና ኢየሱስ ክርስቶስ ናብ ዮርዳኖስ ዝወረደ ክጥመቕ ኢሉ ጥራሕ ዘይኮነስ ባሕርን ውሕጅን ንምብራኽ እውን እዩ። ኣብ ህይወትካ እውን እቲ ኣብ ውሽጥኻ ዘሎ ጅግና ክነቓቕሕ እንተኾይኑ መጀመርያ ናብቲ ዘፍርሐካ ውሕጅ ወይ ድማ ዓብዪ ብዶ ክትወርድ ይግባእ። ፍርሒ ንምስዓር ናብቲ ፍርሒ ዘለዎ ቦታ ብትብዓት ምውራድ የድሊ። ጥምቀት ናይ ዓወት መጀመርያ እዩ። ፈጣሪና ኢየሱስ ክርስቶስ ብፍጥረቱ ብዮሃንስ ተጠሚቑ እዚ ታሪኽ እዚ ዝምህረና ሓቀኛ ዓወት ብትዕቢት ዘይኮነስ ብትሕትና ከም ዝመጽእ እዩ። እቲ ኣብ ውሽጥኻ ዘሎ ጅግንነት ክዓቢ እንተደሊኻ ክትምሃር፣ ክትእረም፣ ክትሕተትን ድሉ ምዃን እዩ። ትሕትና ድኽመት ዘይኮነስ ንዓብዪ ዕላማ ባዕልኻ ምድላው እዩ። ኣብ ጥምቀት ሰማያት ተኸፊቱ ቃል ኣምላኽ ድማ እዚ ዘፍቅሮ ወደ እዩ ኢሉ መስከረ። እዚ ንዓኻ እንታይ ይምህረካ? ቅድሚ ሰብ ምርድኡ ምድጋፉን ሰማያዊ ሓይሊ ምሳኻ ከም ዘሎን ንስኻ ድማ ብውሽጥኻ ክቡር ምዃንካን ክትፈልጥ ይግባእ። ዓለም ክትኣምነካ እንተደሊኻ መጀመርያ ንስኻ ኣብ ውሽጥኻ ዘሎ ተፈጥራዊ ጅግንነት ክብርን ክትኣምን ኣለካ። ጥምቀት ማለት ምሕፃብ፣ ምፅራይ፣ ምሕዳስን እዩ። እቲ ዝሓለፈ ውድቀትካ፣ ጌጋኻ፣ ድኽመትካ ኣብቲ ናይ ጥምቀት ማይ ገዲፍካዮ ሎሚ ሓድሽ ሰብ ኮይንካ ክትወፅእ ትኽእል ኢኻ። ሕሉፍ ታሪኽካ ናይ ጽባሕ ጉዕዞኻ ክዓግቶ ኣይትፍቀድ። ሎሚ ሓድሽ ምዕራፍ እዩ። ጥምቀት ንዓና ናይ ዳግመ ልደት ምልክት እዩ። ስለዚ ሎሚ እቲ ኣብ ውሽጥኻ ዘሎ ጅግና ካብቲ ዝነበሮ ድቃስ ኣትሳእዮ። ካብቲ ዝሓለፈ ናይ ስዕረት ርስሓት ሓፀብ። ብሓድሽ ተስፋን ሓድሽ መንፈስን ንቕድሚት ሰጉም። ካልኦት ህይወትካ ዝቕይሩ ሓሳባት ክሳብ ንራኸብ ሰላም ጥዕናን ተመንየ። ሰላም